እዚ ትሪኦ ዘለኹን ምልክት ሸንተረር ወይም ስትሬች ማርክ ብኸመይ ኢና ክንከላኸሎ ንኽእል? ሰላም ቤተሰበይ ደህና ዶ ቀኒኹም? ሎማዓንቲ ሒዘኽን ልመጻኹ ብዛዕባ ስትሬች ማርክ ኢና ነዋግዕ። ስትሬች ማርክ ኣብ ሰውነትና ክንውስኽ ከለና ወይ ኣብ ጥንሲ ግዜ ዝፍጠር ሸንተረር ምልክት እዩ። ምኽንያቱ ኣብ ጥንሲ ግዜ ብፍጥነት እናተለጠጠ ስለ ዝኸድ ሰውነትና ስለ ልሳናጠቕ ሸንተረር ምልክት ይወፀና። ሰውነትና ንውስኽ ከለና ኣብ ከብድና ኣብ ዝተፈላለየ ቦታታትና ክወፅእ ይኽእል እዩ። በተለይ ኣብ ጥንሲ ግዜ ብፍጥነት በብመዓልቱ እናወሰኸ ስለ ዝኸድ ሰውነትና በተለይ ከብድና ዝወፅእ ምስንጣጣኣት እንድሕር ዘይተኸላኸልናዮ ሸንተረር ምልክት ይወፅእ ማለት እዩ። ኣነ እንታይ እየ ሕዚ ከርእየክን ደልየ ንዓየ ዝጠቐመኒ ነገር እዩ። ኣነ ክልተ ቆልዑ ተወሊደ ኣብ ክልቲኦም ምንም ሸንተረር ምልክት ኣይወፀኒን። ንምንታይ? ሎሽን ስለ ዝጥቀም ዝነበርኩ እዩ። ኣነ ዝጥቀሞ ዝነበርኩ ሎሽን ከርእየክን እየ። ኣነ ዝተጠቐምኩሉ ኣብ ክልተ ግዜ ጥንሰይ ዝተጠቐምኩሉ ሎሽን እዚ እዩ። ለኣኽንለ ካሊእ ዋላ ክትጥቀማ ትኽእላ ኢኽን። ኣነ እዚኣ ኣፈሊጠያ ይኹን ከይደ ገዚአያ ኣጋጣሚ ኣነ ኮኮ በተር እየ ክገዝእ ከይደ። ምክንያቱ ሓፍተይ ቅድሚ ሕዚ ዶክተራ ኣብ ጥንሲ ግዚኣ ኮኮ በተር ክትጥቀም ሸንተረር ምልክት ከይወፃ ኣማኺርዋ ስለ ዝነበረ እሱ ብምጥቃማ ምንም ነገር ስለ ዘይተፈጠረ ኣነ ለ ኣብዚ ዓዲ ኮኮ በተር ክገዝእ ምስ ከድኩ ኣብዚ ዝኸድኩሉ ሾፕ ከግኒ ይከኣልኩ። ኣብ ካሊእ ቦታታት ኣበይ ከም ዝሽወጥ ስለ ዘይፈለጥዎ ይህሊ ይኽእል እዩ። ግን ኣነ ለግንሕዋ እዚኣ እያ ነይራ ስትሬች ማርክ ትብል። ኣጋጣሚ ኮይኑ ግን ስለ ዝኣየ ዝጠቐመትኒ ኣምና መጀመርያ ወደይ ኣብ ካልኣይ ክወልድ ተለኹ ብደንቢ ተጠቒመላ ማለት እዩ። ንዓየ ብጣዕሚ እያ ጠቒማትኒ። ግን መዓልታዊ እየ ዝጥቀም ነይረ። መዓልታዊ በብመዓልቱ ንጎሆ ምሸት ብደንቢ ማሳጅ እናገበርኩ ቀስ ኣቢለ ይጥቀመሉ ነይረ። ክንቕባእ ከለና ዴይሊ እንድሕር ተቐቢእናዮ ማሳጅ እናገበርና ምንም ነገር ክፍጠር ኣይኽእል እዩ። እቲ ምስንጣቕ እንድሕር ዘይተፈጠረ እቲ ሸንተረር ምልክት ኣይፍጠርን። ምክንያቱ ስለ ሰውነትና ልልስልስ ዋላ እኳ ተወሰኸ ቆርበትና ክልጠጥ ከሎ ምስንጣቓት ኣይፍጠር ሰውነትና ካብ ሸንተረር ነድሕን ኣለና ማለት እዩ። ስትሬች ማርክ ዘለክን የድሕን ድዩ ኣይድሕን ኣነ ኣይፈለጥኩዎን። ምክንያቱ ኣነ እዚ ክጥቀም ከለኹ ምንም ስትሬች ማርክ ኣይነበረኒ ቅድሚ ምፍጣሩ እየ ተጠቒመ። ግን ኣብኡ ስትሬች ማርክ ዝፅሕፍ እኒሄዎ ከድሕን ይኽእል እዩ። ተመክሮ ክኖ ዝጎድእ ነገር ኣይኮነን። ኣነ ግን ክምስክረሉ ኣይኽእል። ንዓይ ግን ክምስክረሉ ዝኽእል ከም ተኸላኸለለ እዩ። ንከይፍጠር ስትሬች ማርክ ከይወፅእ ምንም ምልክት ከይወፅእ ገይሩለ እዩ። ስለዚ ኣሕዋተይ ጥኑሳት ዝኾንክን ዋላ ካብ ገዲም ልትጠንሳ ኣብ መጀመርያ ግዜ ጥኑሳት ምዃንክን ምስ ፈለጥክን ዝኾነ ዝመረፅክንኦ ዘይቲ ኦይል ክሬም ሎሽን በብመዓልቱ ክትጥቀማ እየ ዝመክረክን። ኣነ ብዙሕ ልምዲ ሃልዩኒ እንተዘይኮነስ ካብኡ ዝለዓየ ዝጠቕመኒ ነገር ከካፍለክን እየ መፂአ ተጠቐምዎ ኢኽን። ዝተፈላለዩ ኣሕዋተይ ኣብ ከብደን ኣብ ጥንሲ ግዜ ይሕከን እዩ። ኣነ እኳ ከምኡ የጋጠመኒ ክሕከክ ተሎ ስለ ቆርበትና ዝጉዳእ ምልክታት ይሓድግ እዩ። እንድሕር ብደንቢ ጌርና ቅብኣት ሎሽን እናቀባእናዮ ፀኒሕና ግን ቆርበትና ስለ ዘይደርቅ ምስንጣቃት ኣይፍጠር እና ኣለዎ እየ። ኣነ ለ ንኣሕዋተይ ከማኽር መፂአ ኣብ መጀመርያ ወደይ ስለ ዝኣየ ዝጠቐመኒ ኣብ ካልኣይ ኣብ ቀረባ ግዜ ወሊደ ንሳ ስለ ዝተጠቐምኩ ምንም ኣይከብደይ ስትሬች ማርክ የብለይ። ኣሕዋተይ ለ ከምኡ ጌርክን ተጠቐማ ኣብ ሰውነትክን ሸንተረር ምልክት ከይወፅእ ክብለክን እየ። ንሳ እየ ሒዘልክን መፂአ።
እዚ ኣብ ዝተፈላለየ ጊዜያት ዝቐረፅዎ ቪድዮ እዩ። ኣብ ፅንሰይ ጊዜ ክቕባእ ከለኹ ዝተፈላለየ መዓልትታት ዘርኢ ቪድዮ እዩ። ኣብ ናይ መጀመርያ ጊዜ ፅንሰይ ኣይቆረፅኩን ነይረ። ግን ኣብ ካልኣይ ጊዜ ኣብ መጀመርያ ልምዲ ስለዘለኒ ስለዝለኣየ ዝጠቐመኒ ንኻልኦት ኣሕዋተይ ተጠቐመ ኢለ ብቪድዮ መልክዕ ቀሪፀዮ ዝፀናሕኩ ቪድዮታት እዩ። ከምዚ ትሪኦ ኣለኹን ቀስ ኣቢልክን ተለይፃፅክን ማሳጅ ክትገብርኦ እኒአክን ምእንታ ነዚ ዘይቲ ክሰቲ እዚ ምስሊ እዚ ብልወለዶ ኩለሎ ምስሊ እዩ። ከምቲ ትሪኦ ኣለኽን ምንም ምልክት የብለይ። ሎሽን እንድሕር ደሊኸን ኣቕሪበ ከርእየክን ፓልመርስ ኮኮ በተር ፎርሙላ እያ ትብል ማሳጅ ሎሽን እያ። ስትሬች ማርክስ ዝብል ፅሕፈት እኒዋ። ኮሌጅን ኤላስቲን ኣርጋን ኦይል ሻ በተር ዝሓዘት እያ ትብል ቦዲ ሎሽን እዚኣ እንድሕር ደሊኽንኣ ኣነ ኣብ ስፖር ድራግ ገዚኣ ኣብ ሴንስቤሪ ኣብ ዝተፈላለዩ ቦታታት ለኒያ እያ። ግን እዚ ብቻ ይኾነ ካሊእ ኦይል ትጥቀማ ትኽእል ኢኻ ካሊእ ሎሽን ትጥቀማ ትኽእል ኢኽን። ስለዚ ከም ዝረአኹኖ ይመስል ከመይ ከም ዝቕብኦ ነበርኩ ሪኢኹኖ ኢኽን። ኣብ ጥንሲ ግዜ ኣነ እዛ ክሬም እዚኣ እየ ዝጥቀም ነይረ። ኣብ ክልቲኡ ጥንሰይ ምንም ስትሬች ማርክ የብለይ። ንስኻትን ኣሕዋተይ ዝኾነ ዝተመቸየክን ኦይል ተጠቐማ። ክሬም ወይ ሎሽን ዘይቲ እንተኮይኑ ብደንቢ ይምረፅ። ብደንቢ ማሳጅ ጌርክን ቀስ ኣቢልክን ተለይተፀቐጥቕን ተጠቐምኦ። እንድሕር መዓልታዊ ትጥቀማ ኮይንክን መዓልቲ መዓልቲ ምንም ነገር ኣይፍጠር። እዚኣ ምክረ እየ ሒዘልክን መፅየ ኣሕዋተይ ናብ ብዙሓት ኣሕዋተይ ችግር ስለዝኾነ ማለት እዩ ዝጠቐመኒ ነገር እየ ሒዘ መፅየ እምበይ ኣነ ብዙሕ ልምዲ ሃልይኒ ይኮነ ካብ ናዕለይ ዝተጠቐምኩሉ ነገራት እየ ከካፍለክን መፅየ። ኣብ ቀፃሊ ዝጠቐመኒ ነገራት ወይ ዝተፈላለዩ ጉዳያት ሒዘ ክሻብ ዝመፅእ ብጣዕሚ የቀኒየለይ። ስለዝተኸታተልክናኒ ቻው።